ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ከመይ ጸኒሕኩም? ኣነ ሓውኹም ሰላሓዲን እየ። ከምቲ ኩሉ ግዜ ንጎ ንጎ ንዝበለጸ መዓልቲ ዝኸውን ዝበለጸ ቃል ንካፈሎ፣ ሎም ድማ ነዚ መዓልቲ ዝኸውን ዝበለጸ ናይ ህይወት ቃል ክንካፈል ኢና። ሎም እንካፈሎ ቃል ቤተ ክርስቲያን ምኻድ ገዲፈዮ ዝብል እዩ። ብዙሓት ሰባት ኣብዛ ቃል እዚኣ ዝበጽሑ ኣለዉ። ዝተወሰኑ ሰባት ኣብ ቤተ ክርስቲያን ምኻድ ገዲፈዮ ዝበጽሑ ሰባት ኣለዉ። ምናልባሽ ካብዞም ትሰምዑኒ ዘለኹም እውን ኣብ ቤተ ክርስቲያን ምኻድ ገዲፈዮ ዝብል ዝበጻሕኩም ሰባት ክትህልዉ ትኽእሉ ኢኹም። ግን ብሩኻት፣ ኣብ ቤተ ክርስቲያን ምኻድ ገዲፈዮ ክንበጽሕ ዝገበረናስ እንታይ እዩ? ፓስተራትና ድሃይ ስለ ዘይገበሩልና፣ እታ ቤተ ክርስቲያን ንኸደላ ድሃይ ምግባር ንዓና ስለ ዘወሓደ ዲና ኣብ ቤተ ክርስቲያን ምኻድ ገዲፈዮ በጺሕና? ኣብ ቤተ ክርስቲያን ምኻድ ገዲፈዮ ክንበጽሕ ዝገበረና፣ ኣብቲ ሕብረት ዘለዉ ኣሕዋት ምስኦም ስለ ዘይተሰማማዕና፣ ወይ ድማ ኣብቲ ሕብረት ዘለዉ ኣሕዋት ምስ ገሊኦም ስለ ዝተጓራጸፍና፣ ብኸምኡ ዲና ኣብ ቤተ ክርስቲያን ምኻድ ገዲፈዮ በጺሕና? ኣብ ቤተ ክርስቲያን ምኻድ ገዲፈዮ ክንበጽሕ ዝገበረና፣ እታ ቤተ ክርስቲያን ቦታ ስለ ዘይሃበትና፣ ከነገልግል ስለ ዕድል ዘይረኸብና፣ ወይ ድማ ንኣሕዋትና ቦታ ረኺቦም ንሕና ቦታ ስለ ዘይተዋሃበና፣ ብኸምኡ ዲና? ብሩኻት፣ ኣብ ቤተ ክርስቲያን ምኻድ ገዲፈዮ በጺሕና ክንበጽሕ ዝገብረናስ እንታይ እዩ? እዚ ኩሉ ሕጂ ክነግረኩም ዝጸናሕኩ፣ ኣብ ቤተ ክርስቲያን ምኻድ ክትገድፍዎ እንተ ደኣ ኣብጺሑኩም፣ እዚ እኹል ምኽንያት ኣይነበረን ኣብ ቤተ ክርስቲያን ምኻድ ክትገድፍዎ ከብጽሐኩም። ምኽንያቱ በዞም ነገራት እዚኦም ናብ ቤተ ክርስቲያን ምኻድ ክትገድፍዎ ክትበጽሑ ፍቓድ ኣምላኽ ኣይኮነን። ፍቓድ ኣምላኽ ኣይኮነን። ብሩኻት፣ ሓደ ነገር ክነግረኩም፣ ኣብ ቤተ ክርስቲያን ምኻድ ገዲፈዮ ክንበጽሕ ክገብረና ዝኽእል እኹል ምኽንያት ኣብ ህይወትና ክህሉ ኣይግብኦን እዩ። ምኽንያቱ ናይ ቤተ ክርስቲያን ትርጉም ብትኽክል እንተተረዲእናዮ፣ ኣብ ቤቱ ምርካብ ማለት እንታይ ማለት ምዃኑ ብትኽክል እንተ ደኣ ተረዲእናዮ፣ ኣብ ቤቱ ምውዓል ማለት እንታይ ማለት ምዃኑ ብትኽክል እንተ ደኣ ተረዲእናዮ፣ ንቤቱ ኣክቲቭ ምዃን እንታይ ጥቕሚ ከም ዘለዎ ብትኽክል እንተ ደኣ ተረዲእናዮ፣ እዞም ሕጂ ክጠቕሰልኩም ዝጸናሕኩ ካብ ቤቱ ከትርፉኹም እኹል ምኽንያት ኣይክኾኑኹምን እዮም። ንገለ ንእሽተይ ነገር እያ ካብ ቤት ኣምላኽ ተህድሞም፣ ንገለ ግን ብብዙሕ እንዳሓለፉ ኣብቲ ቤት ደው እዮም ዝብሉ። ንምንታይ ትፈልጡ? ርድኢቶም እዩ። ስለዚ ካብቲ ቤት ዘውፀኩምሲ እኹል ምኽንያት ስለ ዝረኸብኩም ደይኮነ፣ ርድኢትኩም ይውፅኩም። ካብቲ ቤት ክንወፅእ ዝገበረናሲ እኹል ምኽንያት ስለ ዝረኸብና ዘይኮነስ ርድኢትና የውፅእና። ብሩኻት፣ ኣብቲ ቤት ክንከይድ ከለና እኮ ነንሕድሕድና እናተደጋገፍና ንዓብየሉ ቤት እኳ እዩ። ፓስተራትና ዝድግፉና ግዜ ኣሎ። ፓስተራትና እንተ ደኣ ደገፍ ኣድልይዎም ከዓ ንሕና ከዓ ንፓስተራትና ንድግፈሎም ግዜ ከዓ ኣሎ። ርኢኹም፣ ኩሉ ግዜ ካብ ፓስተራትኩም ሰናይ ነገር ጥራሕ ትጽበዩ፣ ገለ ነገር ክትርእዩሎም ከለኹም ግን ደርቢኹሞም ትሃድሙ እንድሕር ኮንኩም ብሩኻት ትጋገዩ ኣለኹም። እዚ ትኽክለኛ መንገዲ ኣይኮነን። እዚ ትኽክለኛ ኣረኣእያ ኣይኮነን። ከምቲ ንስኹም ትድገፍዎ ክትድግፉ ከዓ ፍትዉ። ከምቲ ንስኹም ብፓስተራትኩም ብዙሕ ደገፍ ዝረኸብኩም፣ ፓስተራትኩም ከዓ ካባኹም ክረኽቡ ይግብኦም እዩ። ደሃይ ስለ ዘይገበሩልኩም፣ ነቲ ኩሉ ደሃይ ዝገብሩልኩም ዝነበሩ ከመይ ጌርኩም ትድምስስዎ? ንገለ ሰባት ሓንቲ ግዜ ክትድውለሎም ከለኻ ዓባይ ነገር እያ ንዕኦም። ንገለ ግን 10 ግዜ ደዊልካሎም፣ 11 ግዜ፣ እታ 11 እሳ ምስ ጎደለቶም፣ ነቲ ኩሉ 10 ግዜ ዝደወልካሎም ካንስል እዮም ትገብርዎ። ንገለ ንእሽተይ ዝተንከባኸብካዮም ዓባይ እያ ንዕኦም። ንገለ ግን ብዙሕ ተንከባኺብካዮም ንእሽተይ ምንክብኻብ ምስ ኣጉደልካሎም ገዲፎምኻ እዮም ዝኸዱ። ርኢኹም ብሩኻት፣ ርድኢትና እዩ ከምኡ ዝገብረና። ኣብ ቤቱ ከጽንዕ ዝኽእል ርድኢት ስለ ዘይብልና ኢና ንቤቱ ገዲፍና ንሃድም። ኣብ ቤቱ ደው ከብል ዝኽእል ርድኢት ስለ ዘይብልና ኢና ካብ ቤቱ ንወጽእ ዘለና። ኣነ ሎሚ ሓደ ነገር ክነግረኩም ብሩኻት፣ ንዑ ናብ ቤቱ፣ ንዑ ብኡ ንደጋገፍ፣ ንዑ ብኡ ንተሓላለ፣ ንዑ ብኡ ነንሕድሕድና ንማማማቕ፣ ንዑ ኣብኡ ነንሕድሕድና ጸጋ ናይ እግዚኣብሔር ንከፋፈል። ካብ ቤቱ ኣይትውጽኡ። በይኑ ዝተፈለየ እንስሳ ኩሉ ግዜ ንመጥቃዕቲ ካልኦት ኣራዊት ይቃላዕ እዩ። በይኑ ዝተፈለየ ክርስትያን ከዓ ኩሉ ግዜ ንመጥቃዕቲ ዲያብሎስ ይቃላዕ እዩ። ዲያብሎስ በይንና ክንከውን ዝደልየና መታን ንኽሃርመና ክንምችአሉ እዩ። ስለዚ መታን ከይትህረሙ፣ መታን ህይወት ከይከብደኩም ምስ ኣሕዋትኩም ኩኑ። ኣብ ቤት ኣምላኽ ተረኸቡ። ኣብ ማእከል ቤት ኣምላኽ፣ ኣብ ማእከል ቤተሰብ እግዚኣብሔር ኣብኡ ተረኸቡ። መጽሓፍ ክዛረብ ከሎ ከምዚ ኢሉ፣ ዕብራውያን 10:25፣ እዚ ኸኣ እታ መዓልቲ እቲኣ ቀሪባ ከም ዘላ ኣጸቢቕኩም ትርእዩ ኣለኹም እሞ፣ ንሕድሕድና ንመዓዓድ እምበር፣ ገሊኣቶም ልማድ ከም ዝገብርዎሲ ኣኼባና ኣይንሕደግ እዩ። ኣይገርመኩምን ብሩኻት? ንገለ ሰብ ቤተ ክርስቲያን ምኻድ እዩ ልምዲ ኮይንዎም። በቃ ናብ ቤተ ክርስቲያን ምኻድ ልምዲ ስለ ዝኾኖም፣ ነዞም ሰባት እዚኦም ካብ ቤተ ክርስቲያን ከተትርፎም ኣሸጋሪ እዩ። ምኽንያቱ በቃ ልክዕ ከምዚ ወልፊ ዝኾነካ ምሳኻ ድወሃሃድ፣ ከምኡ እቲ ቤት ምስኦም ተወሃሂዱ እዩ። ክእለዩ ኣይክእሉን እዮም ካብቲ ቤት። ንገለ ኸ ካብ ቤት ኣምላኽ ምትራፍ ልምዲ ኮይንዎም እዩ። ነዚኦም ከኣ ናብ ቤት ኣምላኽ ንኸተምጽኦም ክንደይ ወጠጥ እዩ። ምኽንያቱ ለሚዶሞ፣ ክልቲኡ ይልመድ እዩ። ካብ ቤት ኣምላኽ ምትራፍ ይልመድ እዩ፣ ናብ ቤት ኣምላኽ ምጉያይ ይልመድ እዩ። እቲ ሕማቕ ልምዲ እዩ፣ እቲ ጽቡቕ ልምዲ እዩ። ስለዚ ድላይኩም ምኽንያት ኣቕርቡ፣ ቤቱ ደይ ምኻድ ክትለምድዎ እንድሕር ጀሚርኩም ሕማቕ ልምዲ ኢኹም ተጥርዩ ዘለኹም። ሕማቕ ልምዲ ኢኹም ተጥርዩ ዘለኹም። እዚ ልምዲ እዚ ንመንፈሳዊ ህይወትኩም ከድርቖ እዩ። እዚ ልምዲ እዚ ካብ ብዙሕ ናይ ክብሪ ጎደና ከትርፈኩም እዩ። እዚ ልምዲ እዚ ካብ ብዙሕ ክትከስብዎ ዝግብአኩም ጸጋ ከኽስረኩም እዩ። ብሩኻት፣ ናብቲ ቤት ዘይምኻድኩም እኮ እስኹም ኢኹም ትኸስሩ። ምኽንያቱ ኣብቲ ቤት ዝርከብ ጸጋ ንዓኹም እዩ ዝጎድለኩም ዘሎ። ገለገለ ሰባት ቤት ኣምላኽ ክተርፉ ከለዉ ነታ ቤት እዮም ተኣሽሙ ክገብሩዋ ዝፍትኑ። ኖ፣ ኖ፣ ኖ። ንስኹም ኢኹም ትኸስሩ ዘለኹም። ምኽንያቱ ንስኹም ኢኹም ኣብቲ ቤት መጺእኹም ብዙሕ ትኸስቡ። ንሕና ኢና ኣብቲ ቤት ኬድና ብዙሕ ንኸስብ። ነታ ቤት እንተገደፍናያ ንሕና ኢና ንኸስር። ነታ ቤት ተገደፍናያ ንዓና እዩ ዝጎድለና ብሩኻት። መጽሓፍ ቅዱስ ክዛረብ ከሎ መዝሙር ዳዊት ከምዚ ኢሉ ኣሎ። መዝሙር ዳዊት 92 ካብ 12፣ "ጻድቕ ከም ስየ ይልምልም" ኢልዎ፣ "ከም ጽሕዲ ሊባኖስ ይዓቢ። እቶም ኣብ ቤት እግዚኣብሔር እተተኸሉ ኣብ ኣጸድ ኣምላኽ ኢሎም" ኢልዎም። ርኢኹም? ጻድቕሲ ከም ስየ ይልምልም፣ ከም ጽሕዲ ሊባኖስ ይዓቢ። ብኸመይ? ቀጺሉ ግን እቶም ኣብ ቤት እግዚኣብሔር እተተኸሉ፣ ኣብ ቤቱ እተተኸለ ጻድቕ ከም ስየ ይልምልም፣ ከም ጽሕዲ ሊባኖስ ይዓቢ። ስለዚ ዲያብሎስ ክንልምልምን ክንዓብን ስለ ዘይደልየና፣ ካብ መለምለምን መዕበይን ቦታ ዝኾነ ጉዳይ ፈጢሩ ከውጸና ኣለዎ። ስለዚ ሎሚ ካብቲ ትልምልሙሉ፣ ካብቲ ትዓብዩሉ ዝኾነ ጉዳይ ከውጸኩም ፍቓደኛታት ኣይትኹኑ። ቀጺሉ ከምዚ ኢሉ፣ "እግዚኣብሔር ጻድቕ ምዃኑ ምእንቲ ከውርዩስ፣ ብእርግናኦም ድማ ይፈርዩ፣ ይረውዩ፣ ይለምዑ። እግዚኣብሔር ከውሐይ እዩ፣ ኣብኡ ዓመጻ የልቦን። እቶም ኣብ ቤቱ እተተኽሉ ብእርግናኦም ይፈርዩ፣ እቶም ኣብ ቤቱ እተተኽሉ ኣብ ዘመኖም ኩሉ ጽድቂ እቲ ልዑል የውርዩ።" ስለዚ ኣሕዋተይ፣ ኣውረይቲ ጽድቁ ክትኮኑ መታን፣ መታን ክትልምልሙ፣ መታን ክትፈርዩ፣ ካብቲ ትፈርዩሉን ካብቲ ጸጋ ትረኽቡሉን ቦታ ኣይትትረፉ። ስራሕኩም ከትርፈኩም ኣይተፍቅዱሉ። ኪዱ ንገርዎም ነቶም ደስርሑኹም ብሩኻት። "ንሕና ናይ ቸርች ሰባት ኢና፣ እታ ናይ ቸርች ግዜ ዕረፍቲ ግበሩልና" በልዎም። ምኽንያቱ እታ ቤት እቲኣ ኩሉ ግዜ ተድልየኩም እያ። መታን ጽባሕ ከይትጠዓሱ ሕጂ ብወጋሕትኡ ናብ ቤቱ ምጉያይ ይሕሸኩም። ንስኹም ብሉጻትን ክቡራትን ኢኹም። ካብ ናብ ቤቱ ምኻድ ገዲፈዮ፣ ናብ ቤቱ ምኻድ ጀሚረዮ። በኢየሱስ ስም በዛ ቃል እዚኣ ምስጋር ይኹነልኩም። ኣሜን።